ትሕዝቶ ኢና ክንሰምዕ ውዒልና። ብጣዕሚ ጽቡቕ እዩ። ምኽንያቱ ዝጸንሐ ካብ ኣርእስትና ወጺእና ሃውቲትና ኣብ ደይ ኣርእስትና ኢና ኮለል ክንብል ጸኒሕና። ኣርእስትና ኣይኮነን ብዛዕባ ስዉእ፣ ብዛዕባ ባንዴራ፣ ብዛዕባ ካልእ ካብቲ ዘሎ ህዝብና ካልእ እውን ቅዋም ካልእ ኣገዳሲ ሕቶታት እንኮለና ኣብ ዘየድሊ ኢና ክንውትት ጸኒሕና ማለት እዩ። እዚ ንህዝብና ብጣዕሚ ጎዲእዎ ተስፋ ኣቑሪጽዎ ጸኒሑ ማለት እዩ። ሕጂ ሎሚ መዓልቲ እዚ ዝሰማዕናኩም ክልቴኹም ስምረት ብፍላይ ተስፋ ዝህብ ጽቡቕ ዝኾነ ዘረባ ሰሚዕና ማለት እዩ። ስለዚ ንስኻትኩም መንእሰያት ኣብ ከምዚ ዝኣመሰለ እንተ ደኣ ተመሊስኩም፣ ምኽንያቱ እቶም ቀዳሞም ክሳዶም ሂቦም ዘለዉ ጉጅለ 15 ዝብሉ ቅዋም እዮም ኢሎም። ሕጂ ኸኣ ተመሊስና ናብታ ናቶም 20 ዓመት ሃውቲትና ናብታ ናቶም ቅዋም ይተግበር ኣብ ዝብል ኣብኡ ተመሊስና ማለት እዩ። ሕጂ ሓደ መስመር ናይ ቃልሲ ንሱ እዩ ነይሩ ማለት እዩ። ተረሲዑ፣ ህግደፍ ተረሲዑ፣ ኣብ ነንሕድሕድና ደየለ ኣርእስቲ ኣምፂእና ክነብል ክንዋዳእ ፀኒሕና ማለት እዩ። ከምዚ ዝኣመሰለ መድረኽ ፈጢርኩም ንሓድነት ከምዚ ዝኣመሰለ ዘረባ ምግባርኩም ብጣዕሚ ዝምጎስ እዩ። ኣጆኻትኩም ኩላና ክንብለኩም ኢና ማለት እዩ። ማለት እንታይ እዩ? ናይ ሓሳብ ፍልልይ ዝበሃል ዘረባ ኣሎ። ናይ ሓሳብ ፍልልይ ንኣብነት ኣነ ብጎነፃዊ ቃልሲ የብለካ፣ እቲ ሓደ ከዓ ብሰላማዊ የብለካ፣ ኣብዚ ፍልልይ ክበሃል ይከኣል ይኸውን። ናይ ሓሳብ ፍልልይ እቶም ኣብ ኤርትራ ዝተሰውኡ እዚ ቅብፀት መርዕዮ ተቆራሪፁ ህዝብና ክንደይ ቆራሪፆም ክንደይ ፀገም ዝረኸብና ሓወልቲ ክንሰርሓሎም ኢና እንድሕር ኢልካ፣ ዋ፣ ከመይ ጌርካ ኢኻ እሞ ናይ ሓሳብ ፍልልይ ክትብሎ? እዚ ነውሪ እዩ። ናይ ሓሳብ ፍልልይ ኣይኮነን። ከምኡ ዝበሃል ዘረባ እንድሕር መፂኡ፣ እዚ ሕጂ እንታይ እዩ? ናብ ካልእ ይወስደካ፣ ካብ ኣርእስትኻ የውፅኣካ። እዚ ነገር እዚ ከብል ኣለዎ። ኣስላም ኣሕዋትና ኣይኮናን እንድሕር ኢሎምና፣ ከመይ ጌርካ ኣሕዋትና እባ ኣይኮኑን፣ ከምዚ እባ፣ ኣብዚ ካብ ኣርእስትኻ ወፂእኻ ኣብ ዘየድሊ ህውታትያ ኢና ፀኒሕና። ነዚ ክንምለሶ ክንክእል ኣለና። እንታይ እቲ ናይ ሓሳብ ፍልልይ? ናይ ሓሳብ ፍልልይ ክህልወካ ይኽእል እዩ። እዚ ግን ነውሪ እዩ። ንሓደ ምዉት ወይ ንሓደ ስዉእ ክትክሕድ ከለኻ፣ ንሓደ ስዉእ፣ እቲ ሕብረተሰብና እንታይ ኣለዎ? ናቱ ስነ ምግባር ኣለዎ፣ ናቱ ልምድታት ኣለዎ፣ ናቱ ኣኽብሮት ኣለዎ። ሕጂ እዚ ኩሉ ምሁር፣ እዚ ኩሉ ሕብረተሰብ ስለምንታይ ካብ ደንበ ተቃውሞ ክሃድም ጸኒሑ? ከምዚ ሕጂ ንሪኦ ዘለና ገይሮሞ ዘለዉ እዞም ኣሕዋትና፣ ከምኡ ዓይነት መምርሒ፣ ከምኡ ዓይነት ተስፋ ዝህብ ተዝኸውን ምሁር ምመጸ፣ ዋላ ካልእ ህዝቢ እውን ኣብዚ ቀልጢፉ ምዓሰለ። ንዚኦም ዲና እንዳተባሃለ ብገለ ገለ ስነ ምግባር ዝጎደሎ ኣዘራርባታት ኣብ ፌስቡክ ድዩ ኣብ ፓልቶክ ድዩ ዋላ ኣብ ካልእ ድዩ ከምዚ ዓይነት ምስቲ ሕብረተሰብ ዘይከይድ ኢና ክንከይድ ጸኒሕና እሞ ብጣዕሚ ካብዚ ጉዳይ እዚ ንውጻእ። ሕብረተሰብና ዘየብሎ ነውሪ ዝኾነ ዘረባታት ካብ ምዝራብ ንውጻእ። እንታይ ደኣ ልክዕ ከምዚ ክብልዎ ዝጸንሑ ብሕጊ ጌርና ተሰማሚዕና ብጣዕሚ ክልተ እዞም ስምረት ሓደ ሰብ እዚኦም ዝበልዎ ናብኡ ገጽና ንኺድ፣ ናብኡ ገጽና ንስራሕ። ኩሉ ነገር እቲ ኣውቲትና ዝጸንሐ ምናልባሽ ካብ ተስፋ ምቑራጽ ካብ ገለ ገለ እቶም ኣሕዋትና ከምኡ ድብሉ ተስፋ ቆሪጾም ወይ ከዓ ተሓሊልዎም ገለ ኢሎም ክኾኑ ይኽእሉ። ግን ንዓኣቶም እውን እቕረ እናበልካ፣ እቕረ እኳ ዝበሃል እንተዘይኮይኑ ቁሩብ ጸገም ስለ ዘለዎ ግን እቕረ እናበልና እንዳተገዳደፍና ክነብል ኣለና ማለት እዩ። ካልኣይቲ ኣብዛ ናይ ኣውራጃ እውን ክዛረበላ ዝደሊ፣ ኣውራጃ ነቲ እንዳቦኻ ምምላስ፣ ኣብ ፖለቲካ ከይኣተኻ ነቲ ጠርናፈ እንተተጠቂምናሉ ብጣዕሚ ጽቡቕ እዩ። ኣብ ፖለቲካ ከምቲ የማነ ዝበሎ እውን ፖለቲካ ክትሰርሕ ኮንካ ዲኻ ምጥርናፍ፣ ሕጊ እንዳባ ምምላስ፣ ነንሕድሕድካ ምትሕግጋዝ፣ ንዝጸገሞ ምትሕግጋዝ፣ ንዝሞተ ምትሕግጋዝ፣ ንኻልእ እውን ንሪኦም ኣለና። ኣብዚ ናይ በዓል ሊብያ እዚ ኩሉ ዘጋጥም ዘሎ ኣቢልና ንኸምኡ ደኣ መሰለ ክንጥቀመሉ ግን ብዙሕ ዘኽፍእ ኣይኮነን። ኣብ ፖለቲካ እንተኣቲና ጥራሕ እዩ ጸገም ምምጽእ። ሓደ ኣባል ናይታ ማሕበር ሰራይ ክኸውን ይኽእል እዩ። ኣባል ከዓ ምሳና ኣብዚኣ ክኸውን ይኽእል እዩ። ዋላ ሓንቲ ጸገም የብሉን እዚ። ዋላ ሓንቲ ኣብቲኣ ናይ ሲቪካውያ ኣብታ ናይ ፖለቲካ ከ ኣሎ። ዋላ ሓንቲ እዚ ብዙሕ ጸገም ከምጽእ ስለ ዘይክእል ተዘይፈራሕናዮ ይሓይሽ። እቶም ኣብኡ ዝዋስኡ ሰባት ከኣኒ፣ ኩሉ ሻዕ ነዚ ነገር እዚ እንዳሓለዉ ክኸዱ ከም ዘለዎ ክነተባብዖምን ማለት ክንተሓጋገዙን ከም ዘለና እምበር ክንድህሎም ከም ዘይብልና፣ ነቲ እንዳባ ሕጊ ምምላስ ስጋዕ ዝኾነ፣ ሲቪካዊ ምትሕብባር ስጋዕ ዝኾነ እዚ ክንፈርሆ የብልናን በሃላ እየ። የቐንየለይ፣ ኣንዊሐልኩም ኣይትሓዙለይ። ንሕና እውን የቐንየልና። ሓደ ናይ መወዳእታ።